ኣስመራ ካብ ዝመደበሩ ስቱድዮ ዜና ኤሪ ቲቪ ዕዙዝ ሰላምታና ይብጻሕኩም። ዝኸበርኩም ተዓዘብትና ከመይ ተምስዩ? ንሎሚ ሶኒ 9 መጋቢት ናይ ምሸት ናይ ዜና ፈነወና ንፍልም ኣለና። ዜናታት ውሽጢ ሃገርን ወጻእን ሒዘልኩም ቀሪበ ዘለኹ ኻልድ መሓመድ ብርሃነ። ክሳብ ፍጻሜ ክትከታተሉና ብኽብሪ ብምዕዳም ብቀንዲ ነጥብታቱ ክንፍልም። ሓረስቶት ሽዕብ ኣብ ምስራሕን ምጽጋንን ዓግማት ሓያል ንጥፈታት የሰላስሉ ኣለዉ። ኣብ ንኡስ ዞባ ዓዲ ዃላ ኣብ ሜላታት ኣገፋፋ ዓሳ ኣብ ጥዑም ማይ ስልጠና ተዋሂቡ። ኣብ ዞባ ማእከል መደባት ምጥፋእ መሃይምነት ምውጋድ ጎዳእቲ ልምድታትን ብጽቡቕ ተገምጊሙ። ዋጋ ዘይተጸረየ ነዳዲ ኣብ ዕዳጋታት ዓለም ከም ዘንቆልቆለ ተቓሊሑ። ጸጥታዊ ዘይምርግጋእ ኣፍጋኒስታን እናኸረረ ከም ዝመጸ ተገሊጹ። ኣብ ካሜሮን ብዝተኻየደ መጥቃዕቲ ቦምብ ብውሑዱ 10 ሰባት ተቐቲሎም። ዝርዝር ዜና። ነበርቲ ምምሕዳራት ከባቢ ሰሜንን ደቡብን መንሸብ ንኡስ ዞባ ሽዕብ ክራማት ከበሳ ቅድሚ ምጅማሩ ካብ ወርሒ ለካቲት ጀሚሮም ሕርሻታቶም ኣብ ምድልዳል ከምኡውን ዓግማት ኣብ ምስራሕን ምጽጋንን ኣድማዒ ዕዮ የሰላስሉ ኣለዉ። ኣብ ምምሕዳር እቲ ንኡስ ዞባ ሓላፊ ቁጠባዊ ልምዓት ኣቶ ሙሳ ኢብራሂም እቲ ዝካየድ ዘሎ ወፈራታት ብሩባ ላባ ንዝፈስስ ውሕጅ ኣብ ረብሖኦም ንምውዓል ምዃኑ ብምጥቃስ ዛጊት 240 ሜትሮ ንውሓትን 7 ሜትሮ ቁመትን ዘለዎ ዓግማት ክስርሑ እንከለዉ ልዕሊ ዓቕሞም ዝኾነ ድማ ደገፍ ከም ዝሓተቱ ገሊጹ። ኣብ ውሽጢ ሓደ ወርሒ 7300 ሄክታር ዘስቲ መእለይ ውሕጅ ከምኡውን ኣስታት 50,000 ሜትሮ ዛላታት ከም ዝተሰርሐ ጠቒሱ ድማ እቲ ወፈራታት ቀጻሊ ምዃኑ ኣፍሊጡ። ኣቶ ሙሳ ኣብ መወዳእታ ገለ ካብቲ መእለይ ወሓይዝ ድበት ስለ ዝመልአን ብዘይ ደገፍ ማሽነሪ ክጽገን ስለ ዘይክእልን ዝምልከቶ ኣካል ቆላሕታ ክገብረሎም ኣዘኻኺሩ። ኣብ ንኡስ ዞባ ዓዲ ዃላ ብሚኒስትሪ ሃብቲ ባሕሪ ዝተወደበ ኣብ ሜላታት ምፍራይን ኣጋፍፋን ዓሳ ከምኡውን ኣተዓቓቕባን ኣሰራርሓን ዓሳ ኣብ ጥዑም ማይ ንሓረስቶት ስልጠና ተዋሂቡ። ኣብቲ ብግብርን ክልስ ሓሳብን ዝተዋህበ ናይ ሓደ ወርሒ ስልጠና ካብ ምምሕዳራት ከባቢ ሰሞሞ፣ ማይላፎ፣ ዓዲ ዓኼሎን ዓዲ ጸጓርን ዝተዋጽኡ ሓረስቶት ተሳቲፎሞ። ብ5 መጋቢት ኣብ ዝተኻየደ መዛዘሚ ስነ ስርዓት ሓላፊ ጨንፈር ሃብቲ ባሕሪ ዞባ ደቡብ ኣቶ ኣልኣሚን ኣሕመድ፣ እቲ ሚኒስትሪ ኣብ ዞባ ደቡብ ኣብ ዝርከባ ዲጋታት ዓሳታት ንምርባሕ ወፍሪ ክግበር ምጽንሑ ብምሕባር፣ ዕላማ እቲ ስልጠና ህዝቢ ኣፍልጥኡ ብምዕባይ ኣብ ከባቢኡ ንዘለዋ ዲጋታት ብግቡእ ክጥቀመለን ከም ዝኾነ ገሊጹ። ኣመሓዳሪ ንኡስ ዞባ ዓዲ ዃላ ኣቶ ዓንደ መስቀል ኣድሓኖም ድማ ሰልጠንቲ ንዝቐሰምዎ ትምህርቲ ብግብራዊ ስራሕ ከማዕብልዎን ናብ ካልኦት ሓረስቶት ከሰጋግርዎን ብምልባው ብወገን ምምሕዳር ዘድሊ ምትሕብባር ከም ዝግበረሎም ኣረጋጊጹ። ተሳተፍቲ ብወገኖም እቲ ስልጠናን ኣስተምህሮን በብኸባቢኡ ክድፈኣሉ፣ ምንጭታት ማይን ዓሳታትን ካብ ብከላ ንምድሓን ድማ ሞተረታት ካብ ዲጋታት ክርሕቃ ዝብሉ ርእይቶታት ኣቕሪቦም። ኣብ ዞባ ማእከል ኣብ ንኡስ ዞባታት ጋላ ነፍሕን በሪኽን ዝተሰላሰለ መደባት ምጥፋእ መሃይምነትን ምውጋድ ሃሰይቲ ልምድታትን ብኣድማዕነት ከም ዝተተግበረ ብምኽንያት 8 መጋቢት ብ5ን 7ን መጋቢት ኣብ ሕምብርትን ዓዲ ሽማግለን ኣብ ዝተኻየደ ኣኼባ ተገሊጹ። ኣብቲ ኣጋጣሚ ኣብ ዝቐረበ ጸብጻባት ጥዕና ዝተሓለወትን ምህርትን ኣደ መሰረት ጥዑይን ምሁርን ሕብረተሰብ ስለ ዝኾነት ኣብ ምጥፋእ መሃይምነትን ቃልሲ ኣንጻር ጎዳእቲ ልምድታትን ዘተኮረ መደባት ዘተባብዕ ውጽኢት ከም ዝተረኽቦ፣ ንዝበለጸ ውጽኢት ድማ እቲ ብውህደት ዝሰላሰል መደባት ክድፈኣሉ መዘኻኸሪ ቀሪቡ። ተሳተፍቲ ዓቕምታት ደቂ ኣንስትዮ ንምሕያል ዝትግበር መደባት ብግብራዊ ተሳትፎ ንምድርዑ ኩለን ኣካላት ብውህደት ክሳተፍኦን ብግቡእ ክከታተልኦን ተማሕጺኖም። እዚ ከምዚ ኢሉ እንከሎ፣ ኣብ ዝተፈላለየ ኣብያተ ጽሕፈት ህግደፍ ዞባ ማእከል ዝነጥፋ ደቂ ኣንስትዮ ብምኽንያት ኣህጉራዊ መዓልቲ ደቂ ኣንስትዮ ብ7 መጋቢት ኣብቲ መሰረታዊ ጽገናን ናይ ምግፋሕ ስራሓትን ዝካየደሉ ዘሎ ጽርግያ ነፋሲት ለዓይተን ደቀምሓረ በጺሐን። ኣዋሃዲት ናይቲ ዑደት ወይዘሮ ልተ ንጉስ ጸጋይ ንኤሪና ኣብ ዝሃበቶ ሓበሬታ፣ ቀንዲ ዕላማ ዑደተን ኣብቲ ከባቢ ዝሰላሰል ዘሎ ልምዓታዊ ንጥፈታት ብኣካል ንምዕዛብን ኣብቲ ስራሕ ንዝዋስኡ ዘለዉ ንምትብባዕን ምዃኑ ሓቢራ። እተን ደቂ ኣንስትዮ ነቲ ዝሰላሰል ዘሎ ዕማም ድሕሪ ምዕዛብ፣ ኣብቲ ስራሕ ብዝነጥፉ ዘለዉ ሞያውያን መብርሂ ተዋሂብወን። እቲ ዑደት ኣዝዩ ኣገዳሲ ኮይኑ ከም ዝረኸብኦ ዝሓበራ ተሳተፍቲ፣ ነፍሲ ወከፍ ዜጋ ምርኣይ ምእማን ምዃኑ ኣሚኑ ብውዱብ መልክዕ ናብ ቦታታት ልምዓት ክበጽሕን ንጀጋኑ ልምዓት ከተባብዕን ጸዊዐን። ፖሊስ ትራፊክ ዞባ ጋሽ ባርካ ንቕሓት ተጠቀምቲ ጽርግያ ክብ ብምባል ሓደጋታት ንምግታእ ዝዓለመ ኣስተምህሮ ኣብ ከተማ ባረንቱ ንኣጠቓቕማ ጽርግያን ሳዕቤናት ጥሕሰት ሕግታት ትራፊክን ዝምልከት ኣስተምህሮ ሂቡ። እቲ ብ6 መጋቢት ብፍሉይ ንወነንቲ ካሮታት ዝተዋህበ ኣስተምህሮ ብሰንኪ ዘይግቡእ ኣጠቓቕማ ጽርግያን ሕግታት ትራፊክን ኣብ ሰብን ንብረትን ዝስዕብ ሓደጋ ቀሊል ስለ ዘይኮነ ብጉድለት ኣፍልጦ ሕጊ ንዝኽሰቱ ሓደጋታት ንምግታእ ዝዓለመ ምዃኑ ሓላፊ ፖሊስ ትራፊክ ዞባ ጋሽ ባርካ ሜጀር ሃብተ ገብሩ ኣፍሊጡ። ብሰብ ካሮታት ዝረኣዩ ግኑናት ጉድለታት ልዕሊ ግቡእ ጽዕነት፣ ሓባሪ ምልክት ዘይምህላው፣ መስመርካ ዘይምሓዝን ብትሕቲ ዕድመ ምምራሕን ከም ዘጠቓልሉ ኣብቲ ኣጋጣሚ ተሓቢሩ። ሓደጋታት ቅድሚ ምፍጻሞም ንሓደጋ ዘቃልዑ ተርእዮታት ምውጋድ ዝበለጸ ሜላ ምዃኑ ዝጠቐሰ ሜጀር ሃብተ፣ ኩሎም ኣብ ጽርግያ ዝንቀሳቐሱ ተጓዓዝትን ኣሽከርከርትን ብሕግታት ትራፊክ ክግዝኡ ኣተሓሳሲቡ። ዝኸበርኩም ተዓዘብትና፣ ድሕሪ እዛ ሓጻር መሰጋገሪት ዜናታት ወጻኢ ሒዝና ክንምለስ ኢና። ምሳና ጽንሑ። ብደረጃ ዓለም ብሰደድ ነዳዲ ኣብ ቀዳማይ ደረጃ እትስራዕ ስዑድ ዓረብ ዋጋ ዘይተጻረየ ነዳዲ ከተጉድሎ ብምውሳና ዋጋ ነዳዲ ኣብ ዕዳጋታት ዓለም ከም ዘንቆልቆለ ይቃላሕ ኣሎ። ብመሰረት ሓበሬታ ዋጋ ዘይተጻረየ ነዳዲ ብገምጋም ብ22 ሚእታዊት ከም ዝጎደለ፣ እዚ ድማ ድሕሪ 1991 ዝዓበየ ምንቁልቋል ምዃኑ ተፈሊጡ። ስዑድ ዓረብ ነዚ ስጉምቲ እዚ ዝወሰደት ውድብ ኣፍረይትን ለኣኽትን ነዳዲ ዝኾና ሃገራት ማለት ኦፔክን ሩስያን ፍርያት ነዳዲ ኣብ መዓልቲ ብ1.5 ሚልዮን በርሚል ንምጉዳል ዘካይድኦ ዝርርብ ብዘይፍረ ድሕሪ ምብታኑ እዩ። ካብ ዝመጽእ ወርሒ ሚያዝያ ፍርያት ዘይተጻረየ ነዳዲ ብ10 ሚልዮን በርሚል ንመዓልቲ ክብ ከተብሎ ምዃና እትገልጽ ስዑድ ዓረብ፣ ብኣንጻሩ ዋጋ ነዳዲ ንበርሚል ብ8 ዶላር ከተጉድሎ ምዃና ኣፍሊጣ ኣላ። እቲ ውሳኔ ምንቁልቋል ዋጋ ነዳዲ ንምግታእ ብኻልኦት ኣባል ሃገራት ኦፔክን ሩስያን ክውሰድ ንዝጸንሐ ስጉምታት ኣብ ሓደጋ ኣእትይዎ ከም ዘሎ ይግለጽ ኣሎ። ብስዑድ ዓረብ ተወሲዱ ዘሎ ስጉምቲ ኣብ ልዕሊ ኣፍረይቲ ነዳዲ ከቢድ ቁጠባዊ ሃስያ፣ ኣብ ዓደግቲ ሃገራት ግን ከፊላዊ ሩፍታ ዝፈጥር ምዃኑ ይፍለጥ። ብፍርያት ነዳዲ ኣብ ካልኣይ ደረጃ እትስራዕ ሩስያ ነዚ ስዑድ ዓረብ ዝወሰደቶ ስጉምቲ ብትሪ ክትቃወሞ ከም እትኽእል ይጥቀስ። ሎሚ 9 መጋቢት ኣብ ከተማ ካቡል ንዝካየድ ዝነበረ ስነ ስርዓት ቃለ መሓላ ፕሬዚደንት ኣፍጋኒስታን ኣሽረፍ ቃኒ ዕላማ ዝገበረ ሽበራዊ መጥቃዕቲ ተኻይዱ። ብሰንክቲ ናይ ሮኬት መጥቃዕቲ እቲ ስነ ስርዓት ከም ዘይተሰናኸለ እኳ እንተተገልጸ፣ ጸጥታዊ ዘይምርግጋእ ኣፍጋኒስታን እናኸረረ ይመጽእ ከም ዘሎ ዘመልክት ምዃኑ ግና ተንተንቲ ይገልጹ። ናይቲ መጥቃዕቲ ሓላፍነት ዝወሰደ ኣካል ዛጊት ከም ዘየለ፣ እንተኾነ ግና ኣብ ልዕሊ ዕላማታት መንግስቲ እታ ሃገር መጥቃዕታት ከም ዘሐይል ክገልጽ ዝጸንሐ ጣሊባን ቀዳማይ ጥርጡር ኮይኑ ኣሎ። እቲ ዕጡቕ ጉጅለ ቅድሚ ቀረባ መዓልታት ምስ ኣሜሪካ ድሕሪ ዝኸተሞ ስምምዕ ሰላም ተደጋጋሚ መጥቃዕታት ከም ዘካየደ ዘመልክቱ ጸብጻባት፣ ኣሜሪካ እውን ኣብ ልዕሊኡ መጥቃዕቲ ኣየር ከም ዘካየደት የነጽሩ። በዚ ድማ እቲ ሰራዊት ኪዳን ሰሜን ኣትላንቲክ ኔቶ ክወጽእ ዝብል ዝርከቦ ስምምዕ ነዊሕ ከይሰጎመ ከም ዝተቖጽየ ተፈሊጡ። እዚ ከምዚ ኢሉ እንከሎ፣ ኣብቲ ኣብ ወርሒ መስከረም 2019 ዝተኻየደን ውጽኢቱ ኣብ ዝሓለፈ ቀረባ መዓልታት ዝተነግረን ምርጫ ዝተሳዕረ ዓብደላ ዓብደላ፣ ንመሪሕነት ፕሬዚደንት ኣሽረፍ ቃኒ ከም ዘይቅበሎ ይገልጽ ብምህላዉ፣ ፖለቲካዊ ቅልውላው እታ ሃገር መሊሱ ከይዓርግ ተሰጊኡ ኣሎ። ዓብደላ ዓብደላ ኣብቲ ምርጫ ከም ዝተዓወተ ብምጥቃስ፣ መንግስቲ ከቕውም ምዃኑ ክገልጽ ጸኒሑ እዩ። ትማሊ 8 መጋቢት ኣብ ምዕራባዊ ሸነኽ ካሜሮን ብዝተኻየደ መጥቃዕቲ ቦምብ ኣባላት ጸጥታን ፖሊስን ዝርከብዎም ብውሕዱ 10 ሰባት ተቐቲሎም። በቲ ኣብ ነቑጣ ፖሊስ ዝተፈጸመ መጥቃዕቲ ዛጊት ቁጽሮም ዘይተነጸረ ካልኦት ከም ዝቖሰሉን ልዕሊ 50 ኣባይቲ ከም ዝተቓጸለን ሰብ መዚ እታ ሃገር ሓቢሮም ኣለዉ። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ምስቲ ኣብ መንጎ ተዛረብቲ ቋንቋታት እንግሊዝን ፈረንሳን ክካየድ ዝጸንሐ ግጭታት ምትእስሳር ከይህልዎ ይስጋእ ኣሎ። ኣብ ካሜሮን ሓድግታት መግዛእቲ ዝፈጠሮ ፍልልይ ብዝጠንቁ ተደጋጋሚ ግጭታት ህይወት ብዙሓት ሰባት ከም ዝጠፍእ ጸብጻባት ይጠቕሱ። ሰሜን ኮርያ ሚሳይላት ክኸውን ከም ዝኽእል ዝተጠርጠረ ሰለስተ ፈተነታት ከም ዘካየደት ደቡብ ኮርያ ሓቢራ። እታ ሃገር ነዚ ናይ 8 መጋቢት ሓዊስካ ኣብ ውሽጢ ሓደ ሰሙን ጥራይ ክልተ ተመሳሰልቲ ፈተነታት ከም ዘካየደት ጸብጻባት ይጠቕሱ። እዚ ተደጋጋሚ ፈተነታት ደቡብ ኮርያ ኣብ ልዕሊ ሰሜን ኮርያ ኣህጉራዊ ጸቕጢ ክግበር ድሕሪ ዘቕረበቶ ጻውዒት እዩ ዝስዕብ ዘሎ። ይኹን እምበር ሰሜን ኮርያ ብዛዕባ እዚ ሓድሽ ፈተነ ዛጊት መግለጺ ኣይሃበትን ዘላ። ንጉዳይ ፈተነታት ሚሳይል ብዝምልከት ካብ ሓያሎ ሃገራት ክቐርበላ ንዝጸንሐ ወቐሳታት ዝነጸገት ሰሜን ኮርያ፣ ወተሃደራዊ ዓቕማ ንምድልዳል ክትሰርሕ ምዃና እያ ትሕብር ዘላ። ሰራዊት ሰሜን ኮርያ ዓቕሙ ንምጉልባት ዝሓለፈ ሰሙን ብፈተነ ሚሳይላት ዝተሰነየ ገዚፍ ወተሃደራዊ ልምምድ ከም ዘካየደ ኣይርሳዕን። ቅልውላው ሓውሲ ደሴት ኮርያ ብሰላም ንምዕራፍ ዝተጀመረ ዝርርብ ተስፋ ከም ዝተሳእነሉ እትገልጽ ሰሜን ኮርያ፣ ኒኩሌሳዊ መደባት ከተስፍሖ ከም እትኽእል እውን ከተጠንቅቕ ጸኒሓ እያ። በዚ ድማ ድሕሪ ምጅማር ዝርርብ ኣሜሪካን ሰሜን ኮርያን ክሃድእ ተስፋ ተነቢሩሉ ዝጸንሐ ጉዳይ ሓውሲ ደሴት ኮርያ ናብቲ ዝነበሮ ከይምለስ ተንተንቲ ፖለቲካ ስግኣቶም ይገልጹ ኣለዉ። ግሪክ ዓጽያቶ ንዘላ ዶባታ ብምኽፋት ሶርያውያን ስደተኛታት ናብ ካልኦት ሃገራት ኤውሮጳ ክሰግሩ ዕድል ክትህብ ፕሬዚደንት ቱርኪ ጣይብ ኤርዶጋን ብ8 መጋቢት ጸዊዑ። ፕሬዚደንት ኤርዶጋን ነዚ ጻውዒት እዚ ዘቕረበ ብኣሽሓት ዝቑጸሩ ሶርያውያን ስደተኛታት ናብ ሃገራት ኤውሮጳ ንክሰግሩ ኣብ ዶብ ግሪክ ተዓጊቶም ኣብ ዘለውሉ እዩ። ቱርኪ ብ27 ለካቲት ዶባታ ምስ ሃገራት ኤውሮጳ ክፉት ድሕሪ ምግባራ ቁጽሪ ናይቶም ናብ ኤውሮጳ ዝውሕዙ ሶርያውያን ስደተኛታት ከም ዝዓረገ ይፍለጥ። ይኹን እምበር ነቶም ስደተኛታት ክትዓግት ካብ ኤውሮጳዊ ሕብረት መብጽዓ ፋይናንሳዊ ደገፍ ዝተኣትወላ ግሪክ ጸጥታ ናይቲ ምስ ቱርኪ ዘራኽባ ዶባት ኣሐይላቶ ከም ዘላ ይግለጽ። ኣብዚ እዋን እዚ ኣስታት 30,000 ሶርያውያን ስደተኛታት ናብ ኤውሮጳ ንክሰግሩ ኣብ ዶብ ግሪክ ተዓጊቶም ከም ዘለዉ ጸብጻባት ይሕብሩ። ኣብ 2015 ልዕሊ 1 ሚልዮን ስደተኛታት ናብ ኤውሮጳ ከም ዝሰግሩ ዝፍለጥ ኮይኑ፣ እቲ ቅልውላው ኣብዚ ዓመት እዚ ዳግማይ ከይክሰት ስግኣት ተፈጢሩ ኣሎ። ቱርኪ ብጉዳይ እቲ ኣብ ሶርያ ተካይዶ ዘላ ወተሃደራዊ ምትእትታው ካብ ሃገራት ኤውሮጳ ድሕሪ ዝመጻ ተቃውሞ እያ ንዶባታ ክፉት ገይራቶ። ኣስታት 40 ሚልዮን ሶርያውያን ስደተኛታት ኣዕቂባ ዘላ ቱርኪ ማሕበራዊ ጸገማቶም ንምፍታሕ ካብ ኤውሮጳ ቁጠባዊ ደገፍ ክትሓትት ከም ዝጸንሐት፣ እንተኾነ ግና ክሰልጣ ስለ ዘይከኣለ እያ ነዚ ስጉምቲ ከም ዝወሰደት ትሕብር ዘላ። ዒራቕን ኢራንን ጸጥታዊ ዝምድነአን ንምድንፋዕ ክሰርሓ ተረዳዲአን። እዚ ምርድዳእ እዚ ላዕለዋይ ልኡኽ ኢራን ትማሊ 8 መጋቢት ምስ ላዕለዎት ሰበ ስልጣን ዒራቕ ተራኺቡ ድሕሪ ዘካየዶ ዝርርብ እዩ ተበጺሑ። ክልቲአን ሃገራት ኣብዚ እዋን እዚ ኣብ ዞባ ማእከላይ ምብራቕ ተፈጢሩ ንዘሎ ጸጥታዊ ቅልውላው ንምህዳእ፣ ብቐንዱ ድማ ኣብ ምቅላስ ሽበራ ብሓባር ክሰርሓ ምዃነን ኣብቲ ርክብ ሓቢረን ኣለዋ። ኢራን ሽበራዊ ጉጅለ ዳዕሽ ኣብ ዒራቕ ክሰዓር ዝለዓለ ኢድ ካብ ዝነበረን ሃገራት ዞባ ምዃና እዮም ሰብ መዚ ዒራቕ ዝገልጹ። መንግስቲ ዒራቕ ጉጅለ ዳዕሽ ኣብ ሃገሩ ኣብ 2017 ሙሉእ ብሙሉእ ከም ዝተሳዕረ ብወግዒ ከም ዝሓበረ ኣይርሳዕን። ይኹን እምበር ጸጥታዊ ዘይምርግጋእ ናይቲ ዞባ ብሓፈሻ፣ ናይ ዒራቕ ድማ ብፍላይ ገና ከም ዘይሃደአ ነቲ ከባቢ ብቐረባ ዝከታተሉ ወገናት ይጠቕሱ። ብሪጣንያ ናብ ክሊ ኣየራ ክኣትዋ ከም ዝፈተና ዝጠቐሰተን ነፈርቲ ውግእ ሩስያ ዓጊታ ከም ዝመለሰት ሓቢራ። ሚኒስትሪ ምክልኻል ብሪጣንያ እተን ነፈርቲ ብ8 መጋቢት ኣብ ክሊ ኣየር ሰሜናዊ ምዕራብ ገማግም ባሕሪ ስኮትላንድ ከም ዝቐረባ ሓቢሩ። ንብዝሕን ዕላማን ናይተን ነፈርቲ ብዝምልከት እኳ ሓበሬታ እንተዘየለ፣ ደብደብትን ናይ ምጽንጻንን ምዃነን ግን ተገሊጹ ኣሎ። ነፈርቲ ውግእ ሩስያ ኣብ ዝሓለፈ ወርሒ ለካቲት እውን ንኖርወይን ብሪጣንያን ኣብ ዘዳወብ ክሊ ኣየር ከም ዝበረራ ብሪጣንያ ወቒሳ እያ። እዚ ምዕባለታት እዚ ንዲፕሎማስያዊ ዝምድና ሩስያን ብሪጣንያን ብኣሉታ ክጸልዎ ከም ዝኽእል ተንተንቲ ፖለቲካ ይእምቱ። ብምኽንያት 8 መጋቢት ኣህጉራዊ መዓልቲ ደቂ ኣንስትዮ ንማዕርነት ደቂ ኣንስትዮ ዝጽውዕ ሰላማዊ ሰልፍታት ኣብ ሓያሎ ሃገራት ተኻይዱ። በዚ መሰረት ኣብ ብሪጣንያ፣ ፈረንሳ፣ ስጳኛ፣ ኢንዶኔዥያን ካልኦት ሃገራት ዓለምን ሰፊሕ ሰልፍታት ክካየድ ውዒሉ ኣሎ። እቲ ሰልፊ ብቐንዱ ማዕርነት ደቂ ኣንስትዮ ክረጋገጽ፣ ኣብ ልዕሊ ደቂ ኣንስትዮ ዝረአ ኣድልዎ ድማ ከብቅዕ ዝጠልብ እዩ። ብደረጃ ዓለም ተሳታፍነት ደቂ ኣንስትዮ ኣብ ፖለቲካዊ፣ ቁጠባዊ፣ ማሕበራውን ልምዓታውን መደባት በብእዋኑ እናዓዘዘ ኣብ ዝመጻሉ ዘሎ እዋን፣ ኣብ ገለ ሃገራት ግና ኣሉታዊ ኣረኣእያ ገና ይቕጽል ከም ዘሎ ይሕበር። ማዕርነት ደቂ ኣንስትዮ ንዕብየትን ብልጽግናን ሕብረተሰብ ወሳኒ ምዃኑ ይግለጽ። ዝኸበርኩም ተኸታተልትና፣ ንሎሚ ምሸት ዝተዳለወ ዜና በዚ ተፈጺሙ ኣሎ። ደሓን።